ሰላም ተኸታተልቲ ፋሎቲ ብሎማዓንቲ ድማ ብዛዕባ ኣብ ቴሌግራም ፓስኮድ ሎክና ቱ ስቴፕ ቬሪፊኬሽን ከመይ ጌርና ኢና ንጥቀም ኣብ ልብል ዙርያ ሒዝልኩም ቀሪበ ኣለኹ ክትከታተሉኒ ብክብሪ ይዕድመኩም። ነዚ ቪድዮ እዚ ሼር ላይክ ኮመንት ምሃብ ኣይትረስዑ። ሳብስክራይብ ብምግባር ድማ ቤተሰብ ይኹኑ። ንቐፅልና ቪድዮ። ፓስኮድ ማለት ንሕና ነቲ ቴሌግራም ኣካውንትና ክሊክ ምስ ገበርናዮ ንውሽጢ ኣቲና ክንጥቀም ዝኽልክልን ዝፈቅድን ሚስጥራዊ ቁጥሪ ማለት እዩ። ቱ ስቴፕ ቬሪፊኬሽን ማለት እቲ ንሕና ንጥቀመሉ ቁጥሪ ስልኪ ኣብ ካሊእ ሞባይል ወይ ድማ ኮምፒተር ክንጥቀም ኣብ ናሕስበሉ ግዜ ዝመፅእ ሚስጥራዊ ቁጥሪ ማለት እዩ። ብመጀመርያ እንሪኦ ድማ ፓስኮድ ብምጥቃም ሃመይ ጌርና ኢና ቴሌግራም ቻናልና ሎክ ክንገብሮ ዝብል ከሪአኩም እየ። ሓቢርና ንቐፅል። መጀመርያ ኣብቲ ቴሌግራም ዝበሃል ኣፕ ክሊክ ንገብር እሞ ቀፅልና ድማ ኣብተን 3 ነጥብታት ዘለዋ ክሊክ ንገበር። ቀፅልና ድማ ኣብቲ ሴቲንግ ክሊክ ንገበር። ድሕሪዚ ኣብቲ ፕራይቬሲ ኤንድ ሴኩሪቲ ዝብል ክሊክ ንገበር። ብምቕፃል ድማ ፓስኮድ ሎክ ኣብ ዝብል ኦፍ እና ኦን ምዃኑ ቼክ ንገበር እሞ ኦፍ ተኮይና ነታ ፓስኮድ ሎክ ትብል ክሊክ ንገበር። ብምቕፃል ድማ ኣብቲ ኢንኤብል ፓስኮድ ዝብል ክሊክ ንገበር። ድሕሪዚ ክሪኤት ኤ ፓስኮድ ይብለና ኣሎ። ንሕና ዝደለናዮ ሚስጥራዊ ዝኾነ ቁጥሪ ተጠቂምና ፓስኮድና ክሪኤት ንገበር ማለት እዩ። ንኣብነት ኣነ ተጠቂመ እዚ እቲ ኣለኹ። ብምቕፃል ድማ ሪኢንተር ዩር ፓስኮድ ይብለና ኣሎ። እቲ ቅድሚ ሕዚ ለእትኽዎ ተመሊሰ እቲ ኣለኹ። ድሕሪዚ ኣውቶ ሎክ ኣብ ዝብል ዲስኤብል ይብለና ኣሎ። ስለዚ እቲ ኣውቶ ሎክ ዲስኤብል ዝብል ኤብል ክኸውን ኣለዎ። ኤብል ክኸውን ተኾይኑ ድማ ኣብቲ ኣውቶ ሎክ ዝብል ክሊክ ብምግባር እቲ ፓስኮድና ድሕሪ ክንደይ ደቂቃ ወይ ድማ ሰዓት ሓምልዕፆ በዓልና ንመርፅ ማለት እዩ። ንኣብነት ሂብና ዘሎ ባዕሉ 1 ደቂቃ 5 ደቂቃ 1 ሃወር እና 5 ሃወር ሂብና እኒኦ። ንኣብነት ኣነ 1 ደቂቃ ተጠቂመ እቲ ቴሌግራም ቻናለይ ሎክ ክገብሮ እየ ማለት እዩ። ድሕሪዚ ድማ እንድሕሪ ተመሊሰ እታ ፓስኮድ ሎክ ኦን ምዃና ቼክ ይገብር ማለት እዩ። እዚ ተጠቂመ ድማ ቴሌግራም ቻናለይ ሎክ ገይረዮ ኣለኹ ማለት እዩ። ቀፅልና ድማ ቱ ስቴፕ ቬሪፊኬሽን ከመይ ጌርና ኢና ንኸፍት ኣጠቃቅሙ ከን ዝብል ክንርኢና ሓቢርና ንቐፅል። መጀመርያ ኣብ ቴሌግራም ዝበሃል ኣፕ ክሊክ ንገብር እሞ ድሕሪዚ ኣብታ 3 ነጥብታት ክሊክ ንገበር። ብምቕፃል ኣብቲ ሴቲንግ ዝብል ክሊክ ንገበር። ብምቕፃል ኣብቲ ፕራይቬሲ ኤንድ ሴኩሪቲ ኣብ ዝብል ክሊክ ንገበር። ብምቕፃል ድማ ቱ ስቴፕ ቬሪፊኬሽን ኦፍ እና ኦን ምዃኑ ቼክ ንገበር። እዚ ኦፍ ስለለሎ ኦን ክገብሮ እየ። ስለዚ ኦን ክገብሮ ተኾይነ ድማ ቱ ስቴፕ ቬሪፊኬሽን ኣብ ዝብል ክሊክ ይገበር። ብምቕፃል ኣብቲ ሴት ፓስዋርድ ዝብል ክሊክ ይገበር። ድሕሪዚ ኢንተር ፓስዋርድ ይብሎ ኣሎ። እቲ ክትጥቀመሉ ዝሓሰብኩ ፓስዋርድ የእትብ ማለት እዩ። እቲ ምስ ወዳኹ ኔክስት ይብል ደጊምካ እትየ ይብሎ ኣሎ። ሪኢንተር ፓስዋርድ ይብሎ ኣሎ። እዚ መሰተኹ ድማ ነቲ ዝጥቀመሉ ቱ ስቴፕ ቬሪፊኬሽን ኮድ ሂንት የድልየካ ድየ ይብሎ ኣሎ። ኣነ ክትጥቀመሉ ስለልደሊ ሂንት የቕምጥ። ድሕሪዚ ድማ ኔክስት ይብሎ ማለት እዩ። ኣብ ቱ ስቴፕ ቬሪፊኬሽን ኢሜይል ኣካውንት ስለ ዘድልየና ቅድሚ ሕዚ ንጥቀመሉ ነበርና ኢሜይል ኣካውንት ተጠቂምና ምኽፋት ንኽእል ኢና። ተዘይኮይኑ ሓድሽ ኢሜይል ኣካውንት ሃመይ ጌርና ንኸፍት ልብል ኣፋለጢ ኣብ ዝሓለፈ ቪድዮ ለቀቕልኩም ስለ ዘለኹ ሃመይ ጌርና ከም ንኸፍት ኣብ ምክትታል ትኽእሉ ኢኹም። ሕዚ ግን ንግዚኡ ዝጥቀመሉ ኣካውንት ስለለለኒ ንሱ እትየ ክኸፍት እየ። ድሕሪዚ ድማ ናብቲ ኢሜይል ኣካውንት ዝለኣኸኒ ፓስዋርድ ስለለሎ እቲ ፓስዋርድ ንሱ እትየ ቱ ስቴፕ ቬሪፊኬሽን ኮደይ ይኸፍቶ ማለት እዩ። ድሕሪዚ ድማ ኣብታ ሪተርን ቱ ሴቲንግ ዝትብል ክሊክ ገይረ ቼንጅ ፓስዋርድ ዲስኤብል ፓስዋርድ ብተወሳኺ ድማ ቼንጅ ሪከቨሪ ኢሜይል ዝብል ተመፂልና ብትክክል ቱ ስቴፕ ቬሪፊኬሽን ኮድና ከፊትና የለና ማለት እዩ። ድሕሪዚ ድማ እታ ኣረው ነኽአ እንድሕሪት ይምለስ። ኣብዚ ድማ ቱ ስቴፕ ቬሪፊኬሽን ኣብ ዝብል ኦን ምዃኑ ቼክ ገይረ ብትክክል ቱ ስቴፕ ቬሪፊኬሽን ተኸፊቱ ምዃኑ
ኣረጋጊፅና ኣለና ማለት እዩ።